ዕርቀ ሰላም ክካየድ እዩ፣ ድርድር ይካየድ ኣሎ፣ ልኡኻት ትግራይ ናብ ኬንያ ከይዶም። ሓዳሽ ናይ ኣብይ ተጋሩ መደናገሪት እና ናይ ብልጽግና መደናገሪት ከዓ ኣምጺኦም ኣለዉ። ዕርቂ ጀሚሮም ኣብ ኬንያ ገለገለ ትብል። ዋ፣ ካብ ትግራይ ከይንግፈፍ ኢልና ናብዚ መጺናስ፣ ኣብዚ እውንስ ምግፋፍስ ኣዛ ገይሮምና። ካብ ገዛ ንወጽእስ ኣይከኣልና፣ ክልተ ሰሙን ዳርጋ ንገብር ኢልና ካብ ገዛ ዘይንወጽእ። ኣብ ዝተፈላለየ ክፍልታት ትግራይ ደርቂ ይረአ ኣሎ። ስለዚ ሰላም ሰላም፣ ሃመይ እኒኣኻትኩም? ኣብ ለለኹሞ ሰላም ንዓኹም እናበልኩ፣ ሎማዓንቲ ድማ ሓደሽቲ ሓደሽቲ ዜናታት ሒዘልኩም መፅየ እኒኹ። እስካብ መወዳእታ ምድላው ብሓደ ንፅናሕ። ዕርቀ ሰላም ክካየድ እዩ፣ ድርድር ይካየድ ኣሎ፣ ልኡኻት ትግራይ ናብ ኬንያ ከይዶም፣ ኣደራደርቲ ናብ ትግራይ ኣትዮም ዝብሉን ካልኦትን ወረታት ካብ ሓቂ ዝረሓቑን መኸተና ንምዝሕሓልን ኮነ ተባሂሉ ብፀላእቲ ዝተምሃዘ ከም ዝኾነ ህዝብና ክርዳእ ይግባእ ክብሉ ሓላፊ ቢሮ ጉዳያት ኮሚኒኬሽን ትግራይ ዶክተር ኣብርሃም ሓጎስ ገሊፆም። ሓዳሽ ናይ ኣብይ ተጋሩ መደናገሪት እና ናይ ብልጽግና መደናገሪት ከዓ ኣምጺኦም ኣለዉ። ዕርቂ ጀሚሮም ኣብ ኬንያ ገለገለ ትብል። መደናገሪት፣ መዘጋጀዊት፣ ሰራዊቶ መጠናኸሪት፣ ካልእ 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 ማለት እዩ። እና ፕሮፓጋንዳ ክሰርሑ ስለ ዝደለዩ ፍርሒ ጽሕጽሕ ዘለዉ፣ መደናገሪት ሓንቲ ብኦፎዛንጆ፣ ኦፎዛንጆ ዝበሃል እዚ ናይጀርያዊ፣ ዲያፍራ ዘጥፍአ ጀኖሳይደር ናይ ኣብይ መሓመድ ልኡኽ ብኡ ኣማካይነት ኣብ ኬንያ ድርድር ጀሚሮም ዝብል ሓበሬታ ኣሎ። ተጋሩ፣ ካልኦት ኢትዮጵያውያን እውን፣ ኣይትሸወዱ፣ ኣይትሸወዱ። ዕርቂ የለን። ምስ መን ክንዕረቕ? ዋ፣ ምስ መን? ዝፈረሰ መንግስቲ እኮ እዩ። ጀኖሳይደር እዩ። ጀኖሳይደር ዝኾነ መንግስቲ ከዓ ናብ ሕግን ናብ ሕግን እዩ ክተሓዝ ዝግብኦ እምበር፣ ምስ ኣብይ መሓመድ እና መሻርኽቱን ዕርቂ የለን። 100% ኮይነ ክነግረኩም፣ 100% ኮይነ ክነግረኩም፣ ዕርቂ የለን ምስ ኣብይ መሓመድ። ኣብይ መሓመድ ክእሰር፣ ኣብ ዓለም ፍርዲ ቤት ጠጠው ክብል፣ ወይ ደሞ ብትግራዋይ ኢድ ክተሓዝ እዩ ዘለዎ፣ ክሳዱ እዩ ክሕነቕ ዘለዎ። ኣየምልጥን፣ የትም ኣይኸድን። ስለዚ፣ ስኢልካ ኣብዚ፣ ድርድር ኣሎ፣ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ ናበልካ ተስኢልካ ኣጉል ዝኾነ ተስፋ ኣይትሓዝ። ሕጂ ድሓይሽ ዋይ ዋይ። ነጊርናኩም፣ መኺርናኩም፣ ናይ በዓል ሙጫይ ዘሪጋ፣ ናይቶም ከዳዓት ናይ ኣቢ ተጋሩ፣ ካብ ትግራይ ውጹ ዝብልኹም ዝነበሩ፣ ኣብ ኣዲስ ኣበባ ብልጽግና ክገፈኩም እዩ ንብለኩም ኔርና። ሕጂ ይሓይሽ ዋይ ዋይ፣ በሉ ስምዕዎም። ኣብ ኣዳማ ማለት እዩ። ኣብ ኣዳማ ዘሎ ግፋ ክነግረኩምስ ኣይኽእልን። እግዚኣብሔርን የብለኩም ግፋ፣ ከም ግፋ ግፋ ማለት እዩ። ግፋ ክበሃል ኣይከኣልን። እዚ ዘመቻ እዩ፣ በቃ ናይ ወጣት ዘመቻ ማለት እዩ። እንታይ እዩ፣ ዋ፣ ካብ ትግራይ ከይንግፈፍ ኢልና ናብዚ መጺናስ፣ ኣብዚ እውንስ ምግፋፍስ ኣዛ ገይሮምና። ካብ ገዛ ንወጽእስ ኣይከኣልና፣ ክልተ ሰሙን ዳርጋ ንገብር ኢልና ካብ ገዛ ዘይንወጽእ። ንወጣት ለይኾን ግዜ። ላበይ ደኣ እሞ እሺ ኸይድና ንነብር? ኣብ ትግራይ እውን ክንነብር ኣይኸኣልናን፣ ኣብዚ ዓዲ፣ ኣብዚ ኣዳማ፣ ኣዲስ ኣበባ ክንነብር ኣይኸኣልናን። እሺ ኣበይ ኸይድና ደኣ ክንነብር? ወይለይ። እንታይ ማለት እዩ? ደቂ፣ እዚ ኩላ ጦዞቕ ዝኾነ ግዜ እዩ፣ ብእውነት ጦዞቕ ዝኾነ ግዜ። ምንም ክንገብሮ ኣይንኽእል፣ በቃ። ኢትዮጵያ ውስጥ አፈሳ በተለያየ አካባቢ ቀጥሏል። በተለይ አዳማና እንደዚህ አይነት አዲስ አበባ ላይ አካባቢዎች ላይ ቀጥሏል። በጣም፣ ኧረ እባካችሁ ተው፣ ኧረ ተው፣ ይህንን ወጣት ተውት። የኢትዮጵያ ወጣት ምን ያደርጋችሁ? እናንተ ስልጣናችሁን ለማስቀጠል አልሞትም አልጋደልም በቃኝ ያለ ወጣት ነቅቷል። በቃ ተውት፣ ይስራበት፣ ይኑርበት። ዘመኑ ይቀጥልበት፣ የራሱን ዘመን ያስተዳድርበት፣ ለቁለት ስልጣኑንም። አሳፋሪዎች። መታፈሱ ይሁን እሺ፣ ችግር የለውም። ለሀገራችን አይደል ሄደን የምንዋጋው፣ ችግር የለውም። ግን ለምንድን ነው ድሃ ብቻ የሚታፈሰው? ለምንድን ነው መኪና እየነዳ ያለውን ሰውዬ አስወርደ አፍሰ ውትድርና የማትወስዱ? ለምንድን ነው ህንፃውን አስገንብቶ የራሱ ሆቴል ውስጥ ቁጭ ብሎ እየተዝናና ያለውን ሰውዬ ና ውጣ ሀገር ጠርታለች ብለህ ይዘው የማትሄደው? እኛ ብቻ ነን እንዴ የሀገሪቱ ዜጋ? ስለ አዳማው አፈሳና ስለ መቀሌው ግፋ እስቲ እናውራ። By the way guys፣ ይሄ አፈሳ ዓለም ውስጥ ከምታስቡ በላይ በጣም ኮመን የሆነ ነገር ነው። ለምሳሌ አንድ እስራኤላዊ 18 ዓመቱ ሲሆን ያው ገቢ ይሆናል ወደ ሰራዊቱ አይደል? አሜሪካ ወደ ኢራን እግረኛ ማስገባት ብትፈልግ ቀጥታ ነው አፈሳ የሚጀምሩት። ልዩነቱ እኛ ሀገር ውስጥ የሚደረገው አፈሳ ያው ሀገሪቱን የሚጠቅም ሳይሆን የሀገሪቱን ሀብትና ልጆቿን አውድመህ ማለት ነው ስታበቃ በኋላ ለመጨባበጥ፣ ለመፈራረም የሚደረግ የእርስ በርስ እርኩሰት በመሆኑ ብቻ ነው። By the way ጦርነት በምንም ተአምር የማልደግፍ ሶስተኛው ሰልፍ ነኝ። ሰላም ሰላም ኣሕዋት፣ ሎማዓንቲ ብዛዕባ ደርቂ እየ ክዛረብ መፅየ። ኣብ ዝተፈላለየ ክፍልታት ትግራይ ደርቂ ይረአ ኣሎ። ስለዚ እዚ ደርቂ እዚ ብኸመይ ንፍትሓዮ? ኣብ ውሽጥን ኣብ ደገን ዘለኹም ኣሕዋት፣ እዚ ደርቂ እዚ ዝፍትሐሉ መንገዲ ክትእልሹና መፍትሒ ክግበረሉ ኣለዎ። ህዝብና ብጥሜት እውን ክሞት የብልናን። እንስሳታት እውን ይሞታ ኣለዋ እየን። ስለዚ እዚ ደርቂ እዚ ነቶም እንስሳትን ነቲ ህዝቢ ዝኸውንን መግቢ በብዘለና ንተሓጋገዝ ክብል እየ ዝደሊ። የቐንየለይ። ኣብ ዲያስፖራ ይኹን ኣብ ውሽጢ ዓዲ ዘለኹም ሃፍታማት ነዚ ኣተሓባቢርኩም መፍትሒ ክትገብርሉ ይደሊ። Thank you። አሁን በተሰማ አሳዛኝ መረጃ በጠለምት ወረዳ የ16 ሰዎች ህይወት ማለፉ ተነግሯል። በሰሜን ጎንደር ዞን ጠለምት ወረዳ መረው ቀበሌ በደረሰ ከባድ ድርቅ ምክንያት የ16 ወገኖቻችን ህይወት ማለፉን የቀበሌው ዋና አስተዳዳሪ ጥላሁን ገብረ ሚካኤል ለአዲስ ማለዳ ተናግረዋል። ከ7 ወራት በላይ ዝናብ በአካባቢው ያለመዝነቡ የተገለጸ ሲሆን ረሃብና ድርቅ ወረዳውንም እየመታው ነው። በዚህ ምክንያት 488 አባወራዎች ከቤት ንብረታቸው ስለመሰደዳቸውም ተሰምተዋል። በአካባቢው ያሉ እንስሳቶች እየረገፉ መሆኑና የቀበሌው አስተዳዳሪ አስቸኳይ ድጋፍ ካልቀረበ ህዝቡ በረሃብ ሊያልቅ ነው ሲልም ጥሪ አቅርበዋል። ልዚ ቻነል እዚ ሓደሽቲ ዝኾንኩም ግን ላይክ፣ ሼር፣ ሰብስክራይብ ላገበርኩም ቤተሰብ ኩኑ ክብለኩም ይፈቱ። ናይ ሎማዓንቲ ቪድዮታተይ እዚኦም ይመስሉ። ካሊእ መዓልቲ ብካሊእ ቪድዮን ብካሊእ ዛዕባን እስካብ ንጋነ ኣብ ለለኹሞ ሰላም ንዓኹም።